እግዚኣብሔር ይመስገን። ክብሪ ንኣምላኽ ይኹን። ሎሚ እንሪኦ ሓሳብ ዝብል እዩ። መቸም ዘይሓስብ የብልናን፣ ሓቂ ዶ? ሓሳብ ዝብል ክንርኢ ኢና። ስም እግዚኣብሔር ይባረኽ። እዚ ወዲ ዳ እንታይ ደኣ ኣሎ ሎማዓንቲ ሓሳብ ኢሉ ደምጽእ ዘሎ፣ እንታይ ከሕስበና ደልዩ? ንሓስቦ ዶ ውሒድና ኮይኑ እዩ ከይትብሉ፣ እቲ ንሓስቦ ሕጂ ላዕሊ ሰማይ ጥራሕ ክኸውን ስለ ዘሎ፣ እዚ ናይ ምድሪ ክንገድፎ ኢና። ምኽንያቱ ንሕና መንፈሳውያን ኢና፣ ሰማያውያን ኢና። ክብሪ ንየሱስ ይኹን። ኣብ ቆሎሴ ምዕራፍ 3 ፍቕዲ 1 ክሳብ 3 ከንብቦ እየ፣ ከምኡ ኢልና ክንቅጽል ኢና። ደጊም ምስ ክርስቶስ ተንሲእኹም እንተኾንኩምሲ ይብል ኣሎ። ደጊም ምስ ክርስቶስ ተንሲእኹም እንተኾንኩምሲ። ሕቶ እያ። ስለዚ ሎሚ ምስ ክርስቶስ ዝተንስአ ኣለና ድዩ? ክብሪ ንየሱስ ይኹን። እግዚኣብሔር ባርኽኪ ሕራ ሓፍተይ፣ ንስኺ ጥራሕ ተንሲእኺ ዘለኺ መስለኒ። ምስ ክርስቶስ ዝተንስአ፣ ደጊም ምስ ክርስቶስ ተንሲእኹም እንተ ደኣ ኾንኩም ስኒ ይብል ኣሎ። ተንሲእኹም ዲኹም? ኣታ ተንሲእኹም ዲኹም? መወወሉ። ክብሪ ንየሱስ ይኹን። ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ነቲ ብላዕሊ ዘሎ ድለዩ። ነቲ ኣብ ክርስቶስ ኣብ የማን ኣምላኽ ተቐሚጥዎ ዘሎስ ነቲ ናይ ላዕሊ ድለዩ። ድለዩ ትብል ሕዙለይ ኢኹም። ሕራይ ዶ? ምኽንያቱ ኩላህና ስለ ንደሊ። ሞይትኩም ኢኹም፣ እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ እሞ፣ ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ ኣይኮነን ይብል። ስም እግዚኣብሔር ይባረኽ። ስለዚ ኣብዘን ክልተ ጥቕስታት እንርእየን፣ ቆሎሴ ምዕራፍ 3 ካብ ፍቕዲ 1 ክሳብ 3 እንታይ ኢና ንርኢ ዘለና? ምስ ክርስቶስ ተንሲእኹም እንተ ደኣ ኾንኩም ኢሉ። ብርግጽ ምስ ክርስቶስ ብሞቱ ሞይትና፣ ብትንሳኤኡ ኸኣ እንታይ ኢና? ተንሲእና ኢና። ክብሪ ንየሱስ ይኹን። ስለዚ ምስ ክርስቶስ ተንሲእና እንተ ደኣ ኮይንና፣ ኣብ ክርስቶስ ነቲ ኣብ የማን ኣምላኽ ዘሎ ንዒና ክንደሊ ኣለና። ኣብ የማን ኣምላኽ ዘሎ መን እዩ? ኣብ ሰማይ የሱስ እዩ። ስለዚ ክንደልዮ፣ ክንሃርፎ፣ ክንምነዮ ዝግብኣና እንኮን ሓደን ጥራሕ እዩ። መን እዩ? ክርስቶስ። ንክርስቶስ ጥራሕ ኢና ክንደልዮ ዘለና። ምኽንያቱ ኣብ ክርስቶስ ዝሓዘ፣ ንክርስቶስ ዝወነነ፣ ምስ ክርስቶስ ዝተመላለሰ፣ ኣብ ኣሰር ክርስቶስ ዝኸደ እንታይ ኣሎ? ኩሉ ነገር ኣሎ። ቃል እግዚኣብሔር ክዛረብ ከሎ እኮ መጀመርያ መንግስቱን ጽድቁን ድለዩ፣ ድሕሪኡ እንታይ ይግበር? ኩሉ እዩ ድምላእ። ስለዚ ድለዩ ትብል ዘላ ነገራት ከነስምረላ ዘለና ነገር። ሎሚ እንታይ ኢና ንደሊ? ሎሚ እንታይ ኢኻ ትደሊ ኣለኻ? እስኪ ነቲ ጥቓኻ ዘሎ ስኒ እንታይ ኢኻ ትደሊ? እንታይ ኢኻ ትደሊ? በሎ። ክብሪ ንየሱስ ይኹን። ስለዚ እንደልዮ መጀመርያ እምበኣር ወይ ከዓ ንሓስቦ ነገር ኣበይ እዩ ዝፍጸም? ኣበይ እዩ ዝኽወን? ነዚ ነገር ከነስተውዕሎ ዝግብኣና ነገር። መቸም ኣእምሮ ዘይሕዞ ነገር፣ ኣእምሮ ዘይደልዮ ነገር፣ ኣእምሮ ዘይሓስቦ ነገር፣ ኣእምሮ ዘይምነዮ ነገር፣ ኣእምሮ ዘይህንጠዮ ነገር የብሉን። ስለዚ እዚ ኣእምሮ እዚ ልክዕ ከምዚ መዘምራን ኣቃንዮም፣ ተቓንዮም፣ ብጥዑም ላህጃ፣ ብጥዑም ቅኔ፣ ብጥዑም መዝሙር ከላህዩና ዝጸንሑ፣ እዚ ከዘምሩና ዝጸንሑ፣ ምስ ኣምላኽ ከራኽቡና ዝጸንሑ፣ ልክዕ ኸኣ ኣእምሮና ምስ መን ክቃነ ክኽእል ኣሎ? ምስ ላዕሊ። ነቲ ናይ ላዕሊ ነገር እንታይ ክንገብር ክንክእል ኣለና? ክንሓስብ ኣለና። ነዚ ኣብዚ ምድሪ ዘሎ ኣይኮነን። ስለዚ ኣብ ኣእምሮ ስኒ እንታይ እዩ ዝኽተል? ኣብ ኣእምሮ ስኒ እንታይ እዩ ዝኽወን? ኣእምሮ ሒዝዎ ዘሎ ነገራትን ኩነታትን እንታይ እዩ? ምኽንያቱ ንኣእምሮ እንታይ እዩ ዘሎ? ብዙሕ ነገራት ኣለዎ። ዓውደ ውግእ ምናልባት ኣብ ኲናት ዩክሬንን ሩስያን ርኢና ክንከውን ንኽእል ኢና። ቀዳማይ ኲናት ዓለም ርኢና፣ ካልኣይ ኲናት ዓለም ርኢና ወይ ሰሚዕና ዝኾነ ነገራት ክንከውን ንኽእል ኢና። እቲ ዝዓበየ ውግእ መን ክሓዱ ሎማዓንቲ ኣብዚ ኣእምሮ እዩ ዝፍጸም። ምኽንያቱ ነዚ ኣእምሮ እዚ ዝደልይዎ ዓበይቲ እንታይ ኣለዉ? መንግስታት ኣለዉ። ንነገሩ እቲ ሓደ መንግስቲ እኮ ስዒሩ እዩ፣ ዋላ ሓንቲ ዝጠቅም መንግስቲ ክትብሎ እውን ኣይትኽእልን ኢኻ። መንግስቲ ሰይጣን ዝተሳዕረ። መንግስቲ ኣምላኽ ከኣ ይደልዮ እዩ። ከምኡ ኸኣ መንግስቲ እንታይ? ሰይጣን ከኣ ይደልዮ እዩ። ዓለም እውን ትደልያ፣ ሰብ እውን ብመጠኑ ይደልዮ እዩ። That's why እኮ እዩ ሮሜ ምዕራፍ 12 እንታይ ይብለና? ብምሕዳስ ሓሳብኩም ተለወጡ ደኣ እምበር ነዛ ዓለም እዚኣ ኣይትምሰልዋ። ዋይ፣ ዓለም ናይ ገዛእ ርእሳ ሓሳብ ስለ ዘለዋ እዩ። ስለዚ ብምሕዳስ ሓሳብና ክንልወጥ እንተ ደኣ ኮይንና፣ ኣብ ኣእምሮና ክመጽእ ዝኽእል፣ ኣብ ኣእምሮና ዝኽሰት፣ ኣብ ኣእምሮና ንሓስቦ ነገራት እንታይ እዩ? ክብሪ ንየሱስ ይኹን። ኣለና ዶ ሓንሳብ? ምናልባት ምስቲ ናይ ሳይንስ ኩሉ ነገር ኣቀላቕል ኣቢልና፣ ወሃህድ ኣቢልና፣ ብመርትዖታት ዝተሰነየ ንእሽተይ ክንዛረብ ኢና። ኣእምሮ ዝበሃል እንታይ ነገራትን እንታይ ኩነታትን ዝሓዘ እዩ? ክንደይ ክፋላት ዝሓዘ እዩ? ክልተ ነገራት ዝሓዘ እዩ። ሕልና ዝብል ኣሎ፣ ትሕተ ሕልና፣ ኮንሸስ ወይ ከዓ ሳብኮንሸስ ዝብል ኣሎ። ኣብኡ እኮ ኢንዲቴይል ዝኣትወሉ ኣብነት የብለይን፣ ምኽንያቱ ኣዝዩ ሰፊሕ ትምህርቲ ስለ ዝኾነ። ዋላ ሓሳብ ክትብል ኣዝዩ ተኸታታሊ ንዓመት ክልተ ዓመት ዘኽይድ ትምህርቲ ደኣ እምበር፣ ኣብ ውሽጢ 40 ደቂቕ ጭብጥ ኣቢልካ ተውፅኦ ነገራት ኣይኮነን። ክብሪ ንየሱስ ይኹን። ስም እግዚኣብሔር ይባረኽ። ስለዚ ኣብ ኣእምሮ እምበኣር መጀመርያ ዘሎ ነገራትን እንታይ? ሓሳብ ዝብል፣ ብእንግሊዝኛ ቶት ይብሉ። ስለዚ ሓሳብ ብመሰረቱ፣ ሓሳብ እንተ ደኣ ዘይሃልዩ መቸም ምንም ነገር ክትገብር ኣይትኽእልን ኢኻ። ሎሚ ትሓስቦ እንታይ እዩ? ኣብ ኣእምሮኻ ዝመላለሰካ ነገራት እንታይ እዩ? ኢቭን ኣብዛ ግዜ እዚኣ ከማን ጭብጢ ብጭብጢ ስኒ እዚ ወዲ እንታይ ክብል ደልዩ ኢልኩም ትሓስቡ ኣለኹም። ወይ ከዓ ኣብዚኣ ደው ምባለይ ስኒ እንታይ ዓይነት ቃል ምስግና ስኒ ሎማዓንቲ ክሰብእ ይኽእል እዩ ኢልኩም ሓሲብኩም ኣለኹም። ሓቂ ግድነት እዩ። እግዚኣብሔር ስኒ ብምስጉን ሓሊፉ ስኒ እንታይ ክዛረበና ይኽእል ዝብል ኣተሓሳስባ ኣብ ሓሳባትኩም መፂኡ ከም ዘሎ ርግፀኛ እየ። ኩላህና ንሓስብ ስለ ዝኾነ። ስለዚ እምበኣር ኣብ ኣእምሮ መጀመርያ እንታይ ዝመፅእ? ሓሳብ። ክብሪ ንየሱስ ይኹን። እዚ ሓሳብ እዚ ትርጉሙ፣ እዚ ሓሳብ እዚ መረድኡ ከመይ እዩ? እንታይ ይብል? ኣእምሮኻ ተጠቂምካ ንሓደ ነገር ኣብ ግምት ከተእትዎ፣ ኣብ ግምት ከተእትዎ እትኽእለሉ መስርሕ ሓሳብ እዩ ዝበሃል። ክብሪ ንየሱስ ይኹን። ስለዚ ኣብ ኣእምሮ ኢና ንብል ዘለና። ኣብ ኣእምሮ መጀመርያ ዝመፅእ ሓሳብ እዩ። ካልኣይ፣ ነቲ ንሓስቦ ዘለና ሓሳብ እንታይ ኣለና? ሜሞሪ። ሞባይላትና ብዝሃብናየን፣ ሞባይላትና ብሴቭ ብዝገበርናዮ ሜሞሪ ኣለወን። ሓቂ ነው? ናተይ እኮ ደሓን እያ። ናይ 128 ጂጋባይት ጥራሕ እዩ ዘለዋ። ናታትኩም ክንደይ ጂጋባይት ክህልወኩም ይኽእል? ስለዚ ኣእምሮ ወዲ ሰብ ከዓ እንታይ ኣሎ? ሜሞሪ ክፍሊ ኣለዎ። ዓሚ ዝገበርካዮ ኣይኮነን፣ ትማሊ ዝገበርካዮ፣ ብቕድሚ ትማሊ እትገብሮ ዘኪርካ ክትገብሮ ዘኽእለካ ምኽንያት እንታይ እዩ? ኣብ ኣእምሮኻ ከዛኒ ወይ ከዓ ሜሞሪ ክፍሊ ስለ ዘሎ እዩ። ነቲ ዝረኣኻዮ፣ ነቲ ዝሓሰብካዮ ዝኽዝነልካ፣ ዝዓቑረልካ፣ ከም መኽዘን ኮይኑ ዘገልግለካ፣ ጽባሕ ንግሆ ነቲ ትደልዮ ነገራት፣ ነቲ ትገብሮ ነገራት ኣዘኪሩ ንኽትገብሮ ዘወስነካ ነገራት እንታይ ኣሎ? ኣእምሮና ሜሞሪ ክፍሊ ኣለዎ። ክብሪ ንየሱስ ይኹን። ብምቕጻል እምበኣር እንታይ ኣሎ? ምስሊ፣ ተንቀሳቐሲ ምስሊ ዝሰርሕ ኣሎ። ልክዕ ሓደ ሰብ ክነግረና ከሎ ወይ ከዓ ሓደ ሰብ ዝኾነ ነገር ክዛረበና ከሎ ብኣእምሮና እንቐርጾ፣ ብኣእምሮና እንስእሎ ኢማጂኔሽን ኣሎ። ክብሪ ንየሱስ ይኹን። መቸም ኩላህና ከምኡ ኢና፣ ሓቂ? ሓቂ ዶ ቅዱስ? ስለዚ እንታይ ኣሎ? ስእሊ የዳልወልና እዩ። ሎሚ ንስእሎ ዘለና እንታይ? ለትምቴን ሓደ ነገር ኣብነት ክንብል፣ ፓስተር ኣብዚኣ ኣሎ ቅድመይ። ብዛዕባ ፓስተር እንተ ደኣ ዝበሃል ኮይኑ፣ ሓደ ዘይፈልጦ ብዛዕባ ፓስተር ዝነግሮን ዝሕብሮን እንተ ደኣ ኮይኑ፣ ንፓስተር ከመይ ዓይነት ስትራክቸር፣ ከመይ ዓይነት ቁመና፣ ከመይ ዓይነት ባህሪ፣ ከመይ ዓይነት ነገራትን ኩነታትን ክህልዎ ከም ዝኽእል እንታይ ይገብር እዩ? ይቐርጾ እዩ፣ ይስእሎ እዩ። ስለዚ ኣብ ኣእምሮ ወዲ ሰብ እምበኣር እንታይ ኣሎ? ዝስእለልና ክፍሊ ኸኣ ኣሎ። ሓሳብ ኣሎ፣ መኽዘን ኣሎ፣ ሜሞሪ ክፍሊ። ብሳልሳይ ደረጃ ኸኣ እንታይ ኣሎ? ስእላዊ ዝህበና ማለት እዩ። እዚ ኩሉ ኣብ ኣእምሮ እዩ ዝፍጸም። ናይ ራብዓይን መወዳእታን ግን እንታይ ኣሎ? ኣዝዩ ኣገዳሲ ነገር። ጸዓዱ እንታይ ይብሉ ነይሮም? ሕጂ ኣብ ምድሪ ጸዓዱ ኮይንና እምበር፣ "Before you talk once, think twice." ቅድሚ ሓደ ነገር ምዝራብካ ስኒ ክልተ ግዜ ሕሰበሉ። እዚ ኸኣ እንታይ ኣሎ? ደሲሽን ወሃቢ ወይ ከዓ ውሳኔ ወሃቢ ነገራት ኣለዎ ማለት እዩ ኣእምሮ ወዲ ሰብ። ከየማዛዘንካ፣ ደጊምካ ከይሓሰብካ፣ ደጊምካ እውን ከየሰላሰልካዮ እትዛረቦ ወይ እውን እትገብሮ ወይ እትፍጽሞ ነገር ሳዕቤኑ ንስኻ ጥራሕ ኢኻ ትቕበሎ። ክብሪ ንየሱስ ይኹን። ስለዚ እዚ ኣእምሮ እዚ እምበኣር መጀመርያ ንሓደ ሰብ ምሕዳስ ሓሳብካ ተለወጥ ክትብሎ እንተ ደኣ ኾንካ፣ ሓሳብ እንታይ እዩ? ኣብ ኣእምሮ እንታይ እዩ ዝፍጸም? ኣእምሮ እንታይ እዩ ሒዙ ዘሎ? ከተረድኦን ከተፍልጦን ክትክእል ኣለካ። ክብሪ ንየሱስ ይኹን። ኣይኮነን? ኣቦታትና እንታይ ይብሉ? ኣድቂቕካ ዝመተርካዮ፣ ኣዕሚቕካ ዝሓሰብካዮ፣ እቲ ይሓንቀካን። እንተዘይኮይኑ፣ እንተ ደኣ ፍሬ ኣቢልካ፣ ቂቕ ክተብለካ እዚኣ። ክብሪ ንየሱስ ይኹን። ኣይኮነን? እንተ ደኣ ኣዕሚቕካ ዝሓሰብካዮ ነገራት ግን ዝሃስየካ ነገራት የብሉን። ውሳኔ ክትውስን ከለኻ፣ ኣክሽን ክትወስድ ከለኻ እንታይ እዩ ዝገብረካ? ክብሪ ንየሱስ ይኹን። የልምዓካ እዩ፣ ኣየጥፍኣካን። ሓደ ሓደ ግዜ ኩላህና ማለት እዩ፣ ካብ ታሪኽ ህይወትና ተሃንዲድና ዝወሰድናዮ፣ ተሃንዲድና ዝገበርናዮ፣ ተሃንዲድና ዝተዛረብናዮ፣ ኣረ ንምንታይ ከ ስቕ ዘይብል ነበር? ንምንታይ በዚ ነገር እዚ ኣንግል ዘይረኣኽዎ? ንምንታይ ከ በዚ ነገራት እዚ ዘይሓሰብክዎ ኢልና ኩላህና እንታይ ነጌርና ኣለና? ሓሲብና ኣለና ወይ ተዛሪብና ኣለና። ፕሩቭ እዩ። ኣነ ከምኡ ገይረ ኣለኹ እንድዒ ናታትኩም። እግዚኣብሔር ይመስገን። ስለዚ ኣብ ኣእምሮ ወዲ ሰብ እምበኣር እንታይ የጋጥም እዩ? ከምዚ ነገራት እዚ የጋጥም እዩ። እዚ ኣርባዕተ እዚ ነገራት ፈቲና ጸሊእና ኣብ ኣእምሮና ኣሎ። እሞ እምበኣር ውጽኢት ናይዚ ኣርባዕተ ነገራት እምበኣር እንታይ ኣለና? ኣባና ኣሎ። ስለዚ ኣብ ላዕሊ ዘሎ ወይ ከዓ ኣብ ምድሪ ዘሎ ኣይትድለዩ። ነቲ ኣብ ላዕሊ ዘሎ ክንደሊ፣ ነቲ ኣብ ምድሪ ዘሎ ግን ክንደሊ ኣይተጸዋዕናን። ክብሪ ንየሱስ ይኹን። ልክዕ ኣብቲ ዘንበብናዮ ቃል እንታይ ዝብል ዘሎ? ነቲ ኣብ ላዕሊ ዘሎ ደለዩ። ነቲ ኣብ ላዕሊ ዘሎ ሕሰቡ። ስለዚ ሓሳብ እንታይ እዩ? ነቲ ኣብ ላዕሊ ዘሎ ክንሓስብ፣ ነዚ ናይ ምድሪ ዘሎ ክንንዕቕ ዝገብረና ነገራትን ኩነታትን እንታይ እዩ? ንሕና መንፈሳውያን ኢና፣ ክብሪ ንየሱስ ይኹን። መንፈሳውያን ዘበሉ እንታይ እዮም? ብመንፈስ እዮም ዝመላለሱ። ስጋውያን ዘበሉ ግን እንታይ ይብል? ሮሜ ምዕራፍ 8 ካብ ፍቕዲ 5 ክሳብ 7። ሮሜ ምዕራፍ 8 ካብ ፍቕዲ 5 ክሳብ 7፣ መንፈሳውያን ብመንፈስ እዮም ዝመላለሱ፣ ስጋውያን ብስጋ እዮም ዝመላለሱ። ኣሜን። ክብሪ ንየሱስ ይኹን። ስለዚ ውጽኢት ናይ ስጋን ውጽኢት ናይ መንፈስን ንዓና እንታይ ዝገብረና? ይጸልወና እዩ። ምኽንያቱ ውጽኢት ኣተሓሳስባና ኢና ንነብሮ። ምሳሌ 27፣ ኣሚስ 23 ፍቕዲ 7 ብኣምሓርኛ ብጣዕሚ እየ ዝፈትዋ። ብኹሉ ቃላት ርእያ፣ ብኹሉ ቋንቋታት ክርእያ፣ ኣብቲ መጽሓፍ ቅዱስ ተጻሒፉልና ዘሎ ብኹሉ ቃላት ርእያ፣ ብኣምሓርኛ ግን ብጣዕሚ ካብታ ድማረኸትን ብጣዕሚ ካብታ ድመሰጥን። ልቡ እንዳሰበው ያው ነው እያ ትብል። ኣብ ልብኻ ከም ዝሓሰብካ ከምኡ ኢኻ። መዝገብካ ኣብ ዘለዎስ ንስኻ ኣለኻ። ስለዚ መዝገብና፣ ሓሳብና ኣበይ ኣሎ? ክብሪ ንየሱስ ይኹን። ስጋውያን ዘበሉ ነቲ ናይ ስጋ እዮም ዝሓስቡ፣ መንፈሳውያን ግና ነቲ ናይ መንፈስ እዮም ዝሓስቡ። ሎሚ ንሓስቦ ዘለና ትኽክል ሓሳብ ድዩ? ናይ ላዕሊ ሓሳብ ድዩ? ኣነ ምሳኹም እየ ዘለኹ፣ ኣጆኹም። ኣብዚኣ ዕድል ስለ ዝተዋህበትኒ ነብሰይ ሓራ ገይረ ዝዛረበላ እምነት የብላን። ንሓስቦ ዘለና ሓሳብ ላዕለዋይ ሓሳብ ድዩ? ሰማያዊ ሓሳብ ድዩ? እግዚኣብሔር ዝኸብረሉ ሓሳብ ድዩ? ብርግጽ ምስ ክርስቶስ ተንሲእና እንተ ደኣ ኮይና፣ ምስ ክርስቶስ እውን መዊትና እንተ ደኣ ኮይና፣ ህይወትና እውን ምስ ኣምላኽ ኣብ ሰማያት ተሰዊራ እንተ ደኣ ሃልያ፣ ንሕና ናይ ላዕሊ ደኣ ክንሓስብ እምበር ናይ ምድሪ ክንሓስብ መጽሓፍ ቅዱስ ኣይነግረናን እዩ። ክብሪ ንየሱስ ይኹን። ስለዚ እኮ እዩ ሓደ ሰብ ብምሕዳስ ሓሳቡ ምልዋጥ ዘድልዮ። ኣሜን ክሰምዕ። ክብሪ ንየሱስ ይኹን። ዋላ እባ ኣሜን በሉ። እግዚኣብሔር ይመስገን። እቲ ሓሳብ ስጋ ምስ ኣምላኽ ጽልኢ እዩ። ሓሳብ ስጋ ምስ ኣምላኽ እንታይ እዩ? ጽልኢ እዩ። ስለዚ ናይ ምድሪ ዝኾነ፣ ስለምንታይ ምድሪ ኣይትሕሰቡ ዝብለና ዘሎ? ብመሰረቱ ናይ ምድሪ ይኮነን ዝብለና ዘሎ። እዚ ስጋ ለቢስናዮ ዘለና ፍለሽ፣ ሓመድ ኢኻ እሞ ናብ ሓመድ ክትምለስ ኢኻ ተባሂሉ። ኣብዚ እዩ ዝተርፍ። ኣብልዓኒ፣ ኣስትየኒ፣ ገለ ግበር፣ ኣዘናግዓኒ እዩ ዝብለካ። ምኽንያቱ ናይዚ ጥራሕ እዩ ዝሓስብ ንሱ። ኣብ ውሽጥኻ ዘላ መንፈስ ግን ናይ ሰማይ ስለ ዝኾነት፣ ብዛዕባ ኣብ ላዕሊ፣ ብዛዕባ ሰማያዊ ደኣ እምበር፣ ብዛዕባ ኣብዚ ክትሓስብ ኣይኮነላን እዩ። ክብሪ ንየሱስ ይኹን። ሓሳብ ስጋ እንተ ደኣ ሃሊና፣ ምስ ኣምላኽ ንራጸም ከም ዘለና ፍለጡ። ምኽንያቱ እቲ ሓሳብ ስጋ ምስ ኣምላኽ እንታይ እዩ? ጽልኢ እዩ። ስለምንታይ? ነቲ ሕጊ ኣምላኽ ክእዘዞ ኣይኮነሉን እዩ። ክብሪ ንየሱስ ይኹን። ስለዚ እቲ ሓሳብ ስጋ ሞት እዩ። ምስ ኣምላኽ ጽልኢ እንተ ደኣ ሃልይካ፣ ሓሳብ ስጋ ሒዝና ንመላለስ እንተ ደኣ ሃሊና፣ መወዳእታና ሞት እዩ። እታ ሓሳብ መንፈስ ግና ህይወትን ሰላምን ይብለና ቃል እግዚኣብሔር። ስም እግዚኣብሔር ይባረኽ። ክብሪ ንየሱስ ይኹን። ክብሪ ነቲ ተበጃዊና፣ ክብሪ ነቲ ዝተሓርደ ገንሸል። ካብኡ እኮ ኣይኮይኑልና ኣሕዋተይ፣ ብክእለትን ብሓይልን ዝበሃል የለን፣ ኩሉ ብመንፈስ እዩ። ካብ መንፈስ እግዚኣብሔር ተዘይኮይኑ ካባና ክእለት ዝመጽእ ነይሩ ተዝኸውን ቀደም ተሪፍና ምሃለና ነይሩ። ስለዚ ሎሚ ሓሳብ መንፈስ ቅዱስ እንተ ደኣ ርኢና፣ እዚ ሓሳብ ዝብል ኣብዚ ዝመጸና፣ ኣብ ኣእምሮ ዝኽዘነና፣ ኣብ ኣእምሮ ዘናውጸና፣ ብዝተፈላለየ መልክዓትን ኩነታትን ዘናውጸና ነገራት ናይ ሰማይ ሓሳብ ክኸውን ኣለዎ። ስለዚ ከመይ ጌርና ኢና ንቕይሮ? ከመይ ጌርና ኢና ንልውጦ? ነዛ ዓለም እዚኣ ንኸይንመስላ፣ ሓሳብ ሰይጣን፣ ውዲት ሰይጣን ኣባና ንኸይፍጸም፣ ንኸይከውን እንታይ ኢና ክንገብር ዘለና? ኣብዚ ክርስትና ምርዳእ እንድያ። ክርስትና እኮ ምርዳእ። ኣሕዋተይ፣ ብመልክዕና ወይ ብባህሪና፣ ብኣካይዳና፣ ብኣዘራርባና፣ ብጥበብና፣ ብምስትውዓልና ጎይታ ኣይሓረየና። ከም ዘለና። ከም ዘለኹ ይመጽእ፣ ከም ዘለኹ ይመጽእ፣ ክንዳናን ኩሉን ወሲድካ እመጽእ ናባኻ። ከም ዘለና ኢና መጺና፣ ምሽ? ሎሚ ከም ዘለና ኢና ንቐርቦ፣ ጽባሕ ከም ዘለና ኢና ንቐርቦ። Nothing change። ንሱ ቅዱስ እዩ፣ ንሱ ጻድቕ እዩ። ኣሜን። ኣነ ጽቡቕ ገይረ ድየ፣ ክፉእ ገይረ ድየ፣ ከም ዘለኹ ናበይ? ናብታ መሰውኢ። ኣበይ? ኣብታ እግሪ ጎይታ። ከም ዘለኹ መጺኤካ ኣለኹ። ሰራሕ ጭቃ እኮ እንታይ ትገብር? ሰራሕ መሬት እንታይ ትገብር? ነቲ መሬት ከም እንታይ ትረኽቦ? ከምቲ ዘለዎ እኮ ትረኽቦ። ሽዑ እንታይ ገብሮ? የስተኻኽሎ። ኣታ ጎይታ ከስተኻኽለና እዩ፣ ሎማዓንቲ ቀጢዕና እዩ። ግዲ የብልኩም። ንስኻ እንታይ ጥራሕ ትጽበ? ኣእዳውካ ምስናይ ልብኻ ንዑ። ከም ዘለኹ መጺኤካ ኣለኹ ጎይታ። ኣይከኣልካን፣ ኣይከኣልኩን። የወርካር እንተደን ድብሎ ሰማዕካ? በቃ። እግዚኣብሔር ይመስገን። ኣብ ገላትያ 5:19 እቲ ሓሳብ እንታይ ንርእዮ ኢና? ክብሪ ንየሱስ ይኹን። እቲ ግብሪ ስጋ ንርእዮ ኢና። ከምኡ ቅጽል እንተ ደኣ ኢልና ኸዓ እቲ ሓሳብ መንፈስ ቅዱስ ኣብኡ፣ ፍረ መንፈስ ቅዱስ ወይ ከዓ ግብሪ ስጋ። ብፍላይ ኣብቲ ግብሪ ስጋ እንተ ደኣ ኸይድና ኣይንርኣዮ። እግዚኣብሔር ይመስገን። ገላትያ 5። እቲ ግብሪ ስጋ ግሁድ እዩ፣ ንሱ ኸኣ ምንዝር፣ ርኽሰት፣ ዕብዳን፣ ኣምልኾ ጣኦት፣ ጥንቆላ፣ ጽልኢ፣ ባእሲ፣ ቅንኢ፣ ቁጥዓ፣ ሻራ፣ ምፍልላይ፣ ዝርግርግ፣ ቅንኣት፣ ቅትለት፣ ስኽራን፣ ጓይላ፣ ከምዚ ዝመሰለ ካልእ እውን እዩ። እቶም ከምዚ ዝመሰለ ዝገብሩ ንመንግስቲ ኣምላኽ ከም ዘይወርስዋ፣ ከምቲ ቀደም ዝበልክዎ ኣቐዲመ እብለኩም ኣለኹ። ስለዚ እዚኣ እንታይ መንፈሳውያን ንሕና እግዚኣብሔር ስለ ዝረድኣና፣ ኣምላኽ ስለ ዝተበጀወና፣ ኣምላኽ ኣብ ጽባሕ ብደሙ ይሓጽበና፣ የጥዕየና፣ የጽርየና ስለ ዘሎ፣ ክብሪ ንየሱስ ይኹን። ምኽንያቱ እንዳጸንጸለ እዩ ዘሎ፣ ይጽንጽለና ስለ ዘሎ። ሎሚ ገለ ነገራትና እዚኣ ኣላትካ ዝወደይ ጽርብ፣ እዚኣ ጽንጽል፣ እግዚኣብሔር ይመስገን። ከምዚኣ ስለ ዝገብረና ዘሎ እግዚኣብሔር ይመስገን። ካብ ኣምላኽ ኮይኑ እምበር ካባና ዝኾነ ነገር የለን። እዚኣ እንተ ደኣ ሃልያትና ግን ወዲእና። ቻው። ምኽንያቱ እዚ እንታይ እዩ? ምስ ኣምላኽ ጽልኢ እዩ። ምስ ኣምላኽ ጽልኢ እዩ። እግዚኣብሔር ይመስገን። ካብዚ ገለ ነገራት ወሲደ ናብ ቀዳማይ ሳሙኤል ምዕራፍ 24 9 13 ክንምለስ ኢና። ክብሪ ንየሱስ ይኹን። ኣብ መንጎ ዳዊትን ሳኦልን ዝነበረ ቀዳማይ ሳሙኤል ምዕራፍ 24 ካብ ፍቕዲ 9 ክሳብ 13 ዘሎ። ኣብቲ መንጎ ናይ ዳዊትን ሳኦልን ዘሎ። እዚኦም ክልተ ንጉሳት እስራኤል እዮም። እቲ ቀዲሙ ዝተቐበ ንጉስ እስራኤል፣ እቲ ዳዊት ከኣ ድሒሩ ዝተቐበ ከም ልበይ ዝተባህለ ንጉስ እስራኤል። ክብሪ ንየሱስ ይኹን። ነገር ግን ክልቲኦም ብሓደ ሰብ፣ በቲ ናይ ኣምላኽ ነቢ፣ ብመን እዮም ተቐቢኦም? ብሳሙኤል። እቲ ቅብኣት፣ እቲ መንፈስ ብማዕረ ኣብኣቶም እንታይ ኮይኑ እዩ? ፈሲሱ እዩ። ክብሪ ንየሱስ ይኹን። ነገር ግን እቲ ሓደ መንፈስ ክመላለስ ከሎ፣ እቲ ሓደ ግን ሓሳብ ስጋ እዩ ሒዝዎ። ስለዚ ሳኦል እንታይ ገይሩ? ዳዊት ንጎልያድ ግንባሩ ምስ ኣንሃሎ፣ ነቲ ዘርዓዶም፣ ነቲ ዘፍርሖም ግንባሩ ምስ ኣንሃሎ እንታይ ኮይኑ? መቸም ኣንስቲ እግዚኣብሔር ብርኽ ኣብልክ። ኣንስቲ የሩሳሌም እንታይ እቴና ኣሎ? ሽግር መከራ እኮ እየን ጸዊዐና ኣሎ። ንሳኦል ከም ዝቐንእ ገይረኖ። ዳዊት እንታይ ገበረ? እልፉ። ሳኦል ከ? ሽሕ። ወይለከ። በጀካ መንግስቲ እምበር ዝለኣኻል እንታይ ተሪፋቶ? ኣይኮነን? ቅንኢ ሸራራዕ ኢላቶ ማለት እዩ። ዓቕሊ ጽቢባቶ። ፓስተር ጸገም የለን። ኣብዚኣ ተተዛረብና እኮ ናብዚኣ ንምምጻእ ኣይኮነን። እግዚኣብሔር ይመስገን። ንምቕናዕን ንምስላጥን እዩ። መንፈሳዊ ኩሉ ግዜ ንምቕናዕን ንምስላጥን ደኣ እምበር ኔጌቲቭ ማይንድ ክህልወና ኣይግባእን እዩ። ክብሪ ንየሱስ ይኹን። ስለዚ ናይ ሳኦል ግን እንታይ ኮይናቶ? ቅንኢ። ስለዚ መንግስቱ ጥራሕ ደኣ ተሪፋቶ እምበር እዚ ኦልሞስት ወሪስኒ እዩ። ሶ ንዳዊት እንታይ ክገብሮ ኣለና? ከጥፍኦ ክኽእል ኣለና። ስለዚ እዩ እቲ ግብግብ ኣብ መንጎ ዳዊትን ኣብ መንጎ ሳኦልን መጺኡ። ሳኦል ንህይወት ዳዊት ክደሊ ከሎ፣ ዳዊት ግን ኣብ ኢዱ እግዚኣብሔር ኣሕሊፉ እንዳሃቦ ኣሎ፣ ግን ዋላ ሓንቲ ኣይተንከፎን። ምኽንያቱ እዚ ቅቡእ እግዚኣብሔር እዩ። ቅብኣት ኣለዎ። ካብቲ ቅዱስ እዚ እንታይ ኣሎ? ቅብኣት ካብቲ ቅዱስ ኣለና እንዲ ዝብለና ቃል እግዚኣብሔር። ብሓሳብ ሓንበጨ ክንበሃል ንኽእል ኢና፣ ግዴ የለን። ኣብ ልዕሊ ምውጥዋጥ ግን ጌጋ እዩ። እግዚኣብሔር ይመስገን። ስለዚ ኣብዚ ግን ንዳዊት ሳኦል እንታይ ዝገብሮ ዘሎ? ኣሰር ኣሰሩ ኣብ ዝኣተዋ፣ ኣብ ኩርባ ይኹን ኣብ ጎቦታት፣ ኣብ ኣኽራናት እንታይ ይገብሮ ኣሎ? ደድሕሪ ኢሉ ኸይዶ ኣሎ። ንምንታይ? ንህይወት ዳዊት ንምጥፋይ። ዳዊት ግን እንታይ ኢሉ ኣሕዋተይ? እስኪ ኣብቲ ምዕራፍ ከነንብቦ ኢና። ክብሪ ንየሱስ ይኹን። ዳዊት ድማ ንሳኦል በሎ፣ ስለምንታይ ኢኻ ዘረባ እቶም እንሆ ዳዊት ንኽፉእኻ እዩ ዝደሊ ዝብሉኻ ሰባት እትሰምዕ? እዚኣ እንታይ እያ? ወረ። ወረ እዩ ሰሚዑ ኣሕዋተይ። እምበር ዳዊት ከምዚ ዓይነት ኣተሓሳስባ፣ ከምዚ ዓይነት ኣረዳድኣ ኣብ ልዕሊ ሳኦል ይኹን መንግስቱ፣ ንግስነቱ ምንም ነገራት ኣይነበሮን። እንተ ዝነብሮ ነይሩ፣ ኣብቲ ረኺብዎ ከሎ እንታይ ምገበሮ ነይሩ? ምቐተሎ። እሞ እቲ ሽመቱ ወይ ከዓ እቲ መንግስቱ ንሱ ምወረሶ ነይሩ። ዳዊት ግን ኣብ ከምኡ ኩነታትን ነገራትን ኣይነበረን። ስለዚ እንታይ እዩ ሰሚዑ? ንሳኦል ብዛዕባ ዳዊት ዝሓስቦ ዘሎ ምኽኣሱ ዘይሓሰቦ ሕሹኽ ኢሎሞ እዮም። ተዛሪቦሞ እዮም። እግዚኣብሔር ሎሚ ኣብቲ በዓቲ ንኣኻ ኣብ ኢደይ ኣሕሊፉ ከም ዝሃበኒ፣ ሎሚ መዓልቲ ኣዒንትኻ ርእየን እየን፣ ክቐትለካ ድማ መኸሩኒ። ኣነ ግና ንሱ ቅቡእ እግዚኣብሔር እዩ እሞ፣ ኢደይ ናብ ጎይታይ ኣይዝርግሕን ኢለ ነሓፍኩኻ። እንታይ ኢለ? ቅቡእ እግዚኣብሔር። ክብሪ ንየሱስ ይኹን። ሎሚ ኢደይ ትተሓጸብ። ኢድኩም ዶ ትተሓጸብ? ናብ ቅቡእ እግዚኣብሔር ስኒ ኢድካ ከይተልዕል። እግዚኣብሔር ይመስገን። ኣለና ዶ ኣሕዋተይ? ምኽንያቱ ኣተሓሳስባ ናይ ዳዊትን ኣተሓሳስባ ናይ ሳኦልን ከመይ እዩ? ኣብቲ ኣተሓሳስባኦም ኢሎም ደሎ ምፍልላይ። እቲ ሓሳብ ስጋ ሒዝዎ ኣሎ፣ እቲ ኸዓ ሓሳብ መንፈስ ሒዝዎ ኣሎ። ስለዚ እዚ ቅቡእ እግዚኣብሔር እዩ ኢሉ ንሒፍዎ፣ ንክቐትሎ ኣይደለየን። እስኪ ኣሕዋተይ፣ ንሕና ከማን ንገብር ዶ? ንሕናስ ንገብር ዶ? እስኪ ንነብስኹም ሕተትዋ፣ ደሓን ጸገም የለን። ኣነ ንነብሰይ ሓቲተ እየ መጺአ። ጎይታ ነዚ ቃል እዚ ክህበኒ ከሎ እንታይ እዩ ተሪፍኒ ዘሎ ኢለ። ኣእዳወይ ምስናይ ልበይ ናባኻ ልዕል ኣሎ። እዚ ነገር እዚ ካባይ በቃ ውሰዶ። ምናልባት ኣነ ዘይደልዮ፣ ኣነ ዘይተረዳእኒ፣ ኣነ ዘየስተውዓልክዎ እውን ካባይ እንተ ደኣ ሃልዩ፣ ሎሚ ቅረፍ። ዓቕሚ ክእለት የለን። ክእለትን ዓቕምን ንሱ እዩ። ክብሪ ንየሱስ ይኹን። ከምኡ ዶ ይኹነልና ብሩኻት? ንዓና መታን ክሕሸና። ኣታ ምሕረት እትገብር እኮ ተጠቃሚ እኮ ንስኻ ኢኻ። ምእንቲ እግዚኣብሔር፣ በቃ ንእግዚኣብሔር ይጥዓሞ፣ ንእግዚኣብሔር ኢለስ ንገድፈ። ቻው። እንታይ ንእግዚኣብሔር ኢልካ ትገድፎ? ንዓኻ ክጥዕመካ እምበር። እንታይ መሲልካ? እግዚኣብሔር ምሕረት ጌርካ ንዓኻ እዩ፣ ኣይገበርካ ንዓኻ እዩ። ኣብኣ ትደኻ። ኣዴታትና እኮ መጎጎአን ከይስበር እዩ፣ ምኽንያቱ እታ ጥቕመን ከይትጎድለን እያ። ስለዚ ዳዊት ከኣ እንታይ ድብል ዘሎ ብሩኻት? ንሱ ቅቡእ እግዚኣብሔር እሞ፣ ስለዚ ኢደይ ናብኡ ኣይትለዓልን እያ። እሞ ትሓትት ትኽእል እያ፣ ትሓትቶ፣ ትድርግሖ። ንምንታይ ደኣ ተቋሲልካ ትኸይድ? እግዚኣብሔር ይመስገን። ስለዚ ኣቦየ ርኤ፣ እወ፣ እቲ ጫፍ ክዳንካ ኣብ ኢደይ ከም ዘሎን ርኤ፣ ጫፍ ክዳንካ ክቆርጽ ከለኹ፣ ንኣኻ ብዘይ ምቕታለይ ኣብ ኢደይ ክፍኣት ኮነ በደል ኮነ ከም ዘየልቦ ፍለጥ ርኤን፣ ንስኻ ኸኣ ንነብሰይ ክትወስድ እትደሊ ክንስኻስ ኣባኻ ኣይሓጣእኹን። እንተ ዝቐትሎ ነይሩ ዳዊት ሓጢኣት ዶ ምኾነቶ? ካብዚኣስ መን እዩ ከሲቡ? ኣደይ እኮ ነታ ኣንጭዋ እኮ ብመጓጓ ክትሓልፍ ትገብራ እኮ፣ እታ መጓኣ እንታይ ከይትገብር? ከይትስበር። ምኽንያቱ ያ ፔንጋር ኣላታ ትኽፈል እያ። ኣይኮነን? ክትከፍል ስለ ዘይትደሊ ነታ ኣንጭዋ እንታይ ትግበራ ኣላ? ትሕለፍ ኢላታ። ዳዊት ከኣ ኣብዚኣ እንታይ ኢሉ? ከይሓጥእ፣ እግዚኣብሔር ከየጉሂ፣ መንፈስ እግዚኣብሔር ከየጉህዮ ስኒ? ኖ። እዚ ቅቡእ እግዚኣብሔር። ፖዘቲቭሊ ዝኾነ ማይንድ በቃ። ኣዝዩ ኣወንታዊ ዝኾነ፣ ብምሕዳስ ሓሳቡ ዝተለወጠ ዳዊት። እግሩ ኣብ ብሉይ ኪዳን፣ መነባብሩ ኣብ ሓድሽ ኪዳን። እግዚኣብሔር ይመስገን። ስለዚ እንታይ ኢልዎ ኣሎ? ከምቲ ምስላ እቶም ቀዳሞት ክፉእ ካብቶም ክፉኣት ይወፅእ ዝብሎ እዩ፣ ዝበሎ እዩ። ኢደይ ግና ኣባኻ ኣይክትከውንን እያ። ምስላ ቀዳሞት እንታይ ነይሩ? ክፉእ ካብቶም ክፉኣት ይወፅእ። እስኻ ክፍኣት ኢኻ ሓሲብካ ዘለኻ፣ ንስኻ ክፍኣት ኢኻ ጠኒስካ ዘለኻ፣ ንስኻ ክፍኣት ኢኻ በቃ መዲብካለይ ዘለኻ። ዋይ፣ ህይወተይ ክትቀትለኒ ኢኻ ትደሊ ዘለኻ፣ ከተጥፍኣኒ ኢኻ ትደሊ ዘለኻ፣ ተጓይነኒ ኣለኻ፣ ተባርረኒ ኣለኻ፣ ተሳጉገኒ ኣለኻ። ኣነ ግን ንክፍኣትካ ኣይሓሰብኩን። እግዚኣብሔር ይመስገን። ስለዚ ዳዊት ምንም ነገር በዚ ነገር እዚ ኣብ ቅድሚ እግዚኣብሔር እንታይ ኮይኑ? ቅቡል ኮይኑ ተረኺቡ። ካልእ ንዳዊት ዘጋጠሞ ቻለንጅ ከዓ እንተ ደኣ ርኢናዮ፣ እንዳወዳእኩ እየ፣ እዚኣ ናይ መወዳእታ ጥቕሲ ክትከውን እያ። ክብሪ ንየሱስ ይኹን። ቀዳማይ ሳሙኤል ምዕራፍ 17 ብዛዕባ ኤልያብን ዳዊት ከዓ ክንርኢ። ኤልያብ እግዚኣብሔር ዝነዓቆ እዩ፣ ሳሙኤል ግን ደመረጾ እዩ። እግዚኣብሔር ንዒቕዎ እዩ። ሳሙኤል ግን መሪጽዎ እዩ። ዋይ ሳሙኤል መሪጽዎ? ኣብቲ ትርኢቱ፣ ኣብቲ መልክዑ እዩ። እግዚኣብሔር ግን ምስ ልቢ እዩ። ንስኻ ሰብ ከምዚ ዝሪኦ ትርኢ ኣለኻ፣ ኣነ ግን ናይ ልቢ እየ ዝርኢ። ስለዚ ልቢ ኤልያብ ኣብ ቅድሚ እግዚኣብሔር እንታይ ነይራ? ብህግቲ ኣይነበረትን። ክብሪ ንየሱስ ይኹን። ምስ እግዚኣብሔር ትሰማማዕ ኣይነበረትን። ልቢ ዳዊት ግን ንእግዚኣብሔር እንታይ ነይራ? ኮምፈርት እያ። ሓሳቡ። ምኽንያቱ እቲ መዝገብ ናቱ ንእግዚኣብሔር ዝኸውን፣ ኣብ ቅድሚ እግዚኣብሔር በቃ ንእግዚኣብሔር ዝፈርህ፣ ንእግዚኣብሔር ዝኸውን ሓሳብ፣ ንቤት እግዚኣብሔር ዝኸውን ሓሳብ፣ ንጸላቱ ዘፍቅር፣ ንጸላቱ እንታይ ዝገብር? ዝምርቕ ሰብ ስለ ዝነበረ፣ እንታይ ኮይኑ? ኣብ ልቢ እግዚኣብሔር እንታይ ረኺቡ? ሞጎስ ረኺቡ፣ ጸጋ ረኺቡ። ክብሪ ንየሱስ ይኹን። ስለዚ ኤልያብ እንታይ ንብሎ ዘሎ ንዳዊት? እቲ ዓቢ ሓዉ ድማ ምስቶም ሰባት ክዛረብ ከሎ ሰሚዕዎ፣ ኹራ ኤልያብ ኣብ ዳዊት ነዲዱ፣ "እንታይ ክትገብር ናብዚ ወረድካ? እተን ሒደት ኣባጊዕኸ ኣብ በረኻ ንመን ገደፍካየን? ውግእ ምእንቲ ክትርኢ ኢኻ ወሪድካ ዘለኻ እሞ ትዕቢትካን ክፍኣትካን ልብኻን ኣነ ፈሊጠዮ ኣለኹ በሎ። ኣብዚኣ ዳዊት ተዛሪቡ ድዩ ኣሕዋተይ? ዋላ ሓንቲ እኮ ኣይተዛረበን ዳዊት። ብመሰረቱ ኸ ሓታቲ ኤልያብ፣ መላሲ ኤልያብ ጥራሕ እዩ ዘሎ። ዕድል እውን ኣይሃበን ንዳዊት። ንኽሓትት እውን ዕድል ኣይሃበን። ስለዚ ኣተሓሳስባ ናይ ኤልያብ እንታይ እዩ ነይሩ ልዕሊ ናይ ዳዊት? ክፉእ ሓሳብ ጥራሕ እዩ ነይሩ። ትኽክል ሓሳብ ኣይነበሮን። ጽቡቕ ሓሳብ ኣይነበሮን። ሰናይ ዝኾነ ሓሳብ ኣይነበሮን። ክብሪ ንየሱስ ይኹን። እንታይ ይብሎ ዘሎ? ኩራ ኤልያብ ኣብ ዳዊት ነደደ። እንታይ ክትገብር ናብዚ ወሪድካ? ዳዊት እንታይ ክገብር እዩ ወሪዱ ኣሕዋተይ? በብኡ እሰይ እኮ እዩ ተላኢኹ። ካልእ እኳ ዋላ ሓንቲ ተልእኾ ወይ ከዓ ካልእ ዋላ ሓንቲ ስራሕን ዕዮን እኮ ኣይነበረቶ። ደሃይ እስራኤል ፍለጥ፣ ሒደት ቁራቦ ኸዓ ንኣሕዋትካ ሒዝካሎም ኪድ። ኤልያብ ግን እንታይ ይብሎ ኣሎ? እንታይ ክትገብር መጺኻ ናብዚ? ኣይ፣ ኣነስ ከምዚ ኢለ ኣቦይ ልኢኽኒ ክንዲ ዝብሎ ዕድል ኣይሃቦን። ኲናት ክትርኢ ኢኻ መጺኻ ኢሉ። ትኽክል ኣሎ። ክንደይ ግዜ ኢና ከምዚ ጌርና ጃጅ ዝገበርናዮም ኣሕዋትን ኣሓትን? ማለት ቃል እግዚኣብሔር ተግሳጽ ኣይንጽላእ ኣሕዋተይ። ንምንታይ? ንምቕናዕና እዩ፣ ንተግሳጽና እዩ፣ ንትምህርትና እዩ ዝተጻሕፈ። ነተን ሒደት ኣባጊዕካ ኣብ በረኻ ንመን ገዲፍካየን? እዚ እውን መልሲ ኣይረኸበን። ስለዚ ትዕቢትካ፣ ክፍኣትካ፣ ክፍኣት ልብኻን ኣነ ፈሊጠዮ ኣለኹ። ኣነስ ቀላል መልሲ እኳ ነይረ። እዚ ትብሎ ዘለኻስ መንፈስ ቅዱስ ድዩ ነጊርካ ወላ ስጋኻ እዩ እንተዝበሃል እንታይ ምበለ ነይሩ? ሓሳብ መንፈስ ቅዱስ ከይበለ ኮንፌርም ኣይኮነትን ደላ። ኣብኣ ክጥሕላ እዩ። ስለዚ ሓሳብ ስጉ እያ። ሓሳብ ስጉ እንተ ደኣ ኮይኑ ንሱ ዝሓስቦ እምበር ኣምላኽ ዝበሎ ኣይኮነን። ስለዚ ኣብዚ ዋላ ሓንቲ ክብሎ ኣይኮነን ኢና ንርኢ ማለት እዩ። ዳዊት እውን ብዙሕ ኣይመለሰን። ነገር ግን ዳዊት ምምፅኡ ስኒ እንታይ ተረኺቡ? ክብሪ ንየሱስ ይኹን። ጎልያድ እቲ ን40 መዓልቲ ን40 ለይቲ ንእስራኤል ዘፈራርሆም ዘርዓዶም ነገራት እንታይ ኮይኑ? ግንባር እኒሄሉ። ክብሪ ንየሱስ ይኹን። ስለዚ ኣተሓሳስባና ኣርባዕተ ሓሳባት ኣሎ ኣሕዋተይ። ሓሳብ ኣምላኽ ንዓይ ንዓኻትኩምን እንታይ? ሰናይ፣ ካብ ሰናይ ከማን ይበልጽ። ስለዚ እዚ ኣእምሮ እዚ ክልወጥ መጀመርያ ዘድልየናን ዘፍልጠና ነገራት እንታይ እዩ? ሓሳብ ኣምላኽ ንዓይ እንታይ እዩ ክንብል ዘለና? ሰብ ዝበለ ዝበለ ክብል ይኽእል እዩ። ሓሳብ እግዚኣብሔር ንዓኻ ንዓኺ ስኒ እንታይ እዩ? ንዓይስ እንታይ እዩ? ጽቡቕ፣ ሰናይ። ሓሳብ እግዚኣብሔር ዝፈለጠ ብክርስቶስ ዘለዎ መንነት ወይ ከዓ ብኣምላኽ ዘለዎ መንነት እንታይ ይገብር እዩ? ይርዳእ እዩ። እግዚኣብሔር ይሓልየሉ እዩ። ሓላዊ እዩ፣ ዘይድቅስ ዘይታኸስ ኣምላኽ ምዃኑ እንታይ ይገብር እዩ? ይፈልጥ እዩ። ኣነ ብስምካ ጸዊዐካ ኣለኹ ኢልዎ፣ ንስኻ ናተይ ኢኻ ኢሉ። ኢሳያስ 43። ስለዚ ብማይ እንተኸድካ ስኒ ኢልዎ፣ ኣይክትጥሕልን ኢኻ። ብሓዊ ተኸድካ ኸኣ ኣይክትህሞኽን ኢኻ። ስለዚ እኮ እዮም ሲድራቅ፣ ሚሳቅ፣ ዓብዲነጎ እኮ ሓሳብ እግዚኣብሔር ንዕኦም ሰናይ ምዃኑ ስለ ዝተረድኡ፣ ስለ ዝፈለጡ፣ ስለ ዘስተውዓሉ እንታይ ገይሮም? ክብሪ ንየሱስ ይኹን። ዋላ ኣብ ሸውዓተ ዕጽፊ ኣንድዶ በዚ ነገር እዚ ምላሽ ክንህበካ ኣየድልየናን። ዋይ፣ ሓሳብ ኣምላኽ ንዓኣቶም ሰናይ ምዃኑ ፈሊጦም እዮም፣ ተረዲኦም እዮም። እግዚኣብሔር ብኡ ብስሙ ዝተኣመነ እግዚኣብሔር ከም ዘይቅንጥን፣ እግዚኣብሔር ከም ዘይሓድግ፣ ከምቲ ጽዮን ዝበለቶ ስኒ እግዚኣብሔር ራሕ ኣቢለኒ ምሽ ኢላ። ኖ፣ ኣነ ራሕ የብለክን እየ። ኣንስቲ እኳ ንውሉደን ክገድፋ እንተረስዓስ ኣነ ግን ኣይርስዓክን እየ ኢልዋ። ኣሜን። እስኪ ካባና ወዱ ጓሉ ዝርስዕ ኣሎ ድዩ? ኣነ እኮ እንታይ መሲለ? ዓሻ ድየ በራኺ? ሓቂ ነው? ኣይንርስዕን ኢና። እሞ እግዚኣብሔር ከዓ ንዓይ ንዓኻን ኣይርስዓናን። እግዚኣብሔር ብዛዕባና እንታይ ኣሎ? ግዲ ኣሎ። ሓሳቡ ንዓይ ንዓኻትኩምን እንታይ ሰናይ። ስለዚ ምድሪ ተተናወጸት፣ ንሕና ግን ኣምላኽ እስራኤል እንታይ መዕቆቢና እዩ። እግዚኣብሔር ይመስገን። ካልእ ሓሳብ ሰይጣን ኣሎ። ሰይጣን እቲ ቀዳማይ ሓሳቡ እንታይ እዩ? እንትርፎ ክቐትልን ክሓርድን ደኣ እምበር ህይወት ክህብ ኢሉ ኣይመጸን። ንፍሕሶ ሰይጣን ምቅዋሙ መታን ክትክእሉስ ይብለና ቃል እግዚኣብሔር። ፍሕሶ ኣላቶ፣ ዝፍሕሳ ማለት እዩ። ዝጥምጥማ ፍሕሶ ኣላቶ። ክብሪ ንየሱስ ይኹን። ስለዚ ነዚኣ ክንፈልጥ ሓሳብ ሰይጣን እንተ ደኣ ፈሊጥካ ኦረዲ እንታይ ጌርካዮ ኣለኻ ማለት እዩ። ተረዲእካዮ ኣለኻ። ቸድ ኣብ እግረይ ክረግጸካ ጥራሕ ኢኻ ትብሎ። ምኽንያቱ ሓሳቡ ፍሉጥ እዩ። ካልእ ዓለም ብምንታይ? ናቱ ምሕዳስ ሓሳብኩም ተለወጡ ደኣ እምበር ነዛ ዓለም እዚኣ ኣይትምሰልዋ እዩ። ዓለም እኮ ናይ ገዛ ርእሳ ሓሳብ ስለ ዘላ። ንሄዋን እንታይ እያ ጌራታ? ሰይጣን ብኸምኡ ገይሩ ምሽ ኣታሊልዎ? ብምድላይ። ኣብ ገዛና ወይ ኣብ ቤት ቤትና ኣንጭዋ እንተ ደኣ ኣትያ ብምንታይ ጌርኩም ኢኹም ትሕዝዋ እስኪ? በታ ትደልያ ምሽ? በታ ትፈትዋ። ኣንጭዋ ሓንቲ እንታይ ትፈቱ መስለኩም? ኮሚደረ ትፈቱ ማለት እያ። ኮሚደረ እንተ ደኣ ፊት ፊት እያ ትብላ። ሃነፍ ነፍ ስለ ትብላ እንታይ ትገብረላ? ኣብታ ኮሚደረ ንዓ ክትቀትላ ትኽእል ወይ ከዓ ትራፓ መትሓዚ። ብሩኻት፣ ሰይጣን ከዓ መጀመርያ በታ ትደልያ እዩ ዝመፀካ። እዚኣ ይደልያ ኣሎ እዩ ዝብለካ። ሽዑ ገይሩ ቅርቅር ከብለካ ይደሊ። ስለዚ እዛ ወዲት እዚኣ እንተ ደኣ ፈሊጥካ፣ ግን ኣይ ኣንጭዋ እንተኾይና፣ እንተ ደኣ ፈሊጥካ፣ ብሽታ ትፈቱ። ኣይ፣ እዚ ከሽክዓኒ ይደሊ፣ እዚኣ ቅርቅር ከብለኒ ይደሊ። ስለዚ ንሕና ከዓ እንታይ ክንከውን ኣለና? ወርሓት መስተውዓልቲ ክንከውን ቃል እግዚኣብሔር ዝመኽረና። ቃል እግዚኣብሔር ይምዕደና። ክብሪ ንየሱስ ይኹን። እንተ ዘይኮይኑ ኣጅሬ ቀሊል ኣይኮነን። ሓቀይ ኣጅሬ ቀሊል ኣይኮነን። ነታ ፍሕሶ ጥምጥም ኣቢሉ እንታ ገብራ ክኽእል። ከምዛ ጨዋ ኮሚደረ ገይሩ ቃቕ ዘብላ ቃቕ ኣቢሉ ሓንቅካ ክእል። ክብሪ ንየሱስ ይኹን። ስለዚ ውዲት ሰይጣን ክንፈልጦ ክንክእል ኣለና። ክብሪ ንየሱስ ይኹን። ዓለም ከኣ ዴማስ እንታይ ርኢ? ንተሰሎንቄ ምስ ረኣያ በቃ ፈትዋ ኸደ። ዘብለጭልጭ ነገር እያ ተርእየካ። ንዓኻ ክህርፈካ ዝኽእል፣ ንዓኻ ክምስጠካ ዝኽእል፣ ኣእምሮኻ ክሕዘካ ዝኽእል ሓላፍን ተራፍን ነገራት ገይራ ኣርያ እንታይ ትገብረካ? ትራፓ ተዳልወልካ። ንምንታይ እቲ ዕላማ? ኣብቲ ናታ ክተትርፈካ። ካብታ ሓሳብ ኣምላኽ፣ ካብቲ እግዚኣብሔር መዲብልካ ዘሎ፣ ካብቲ እግዚኣብሔር ርእየልካ ዘሎ ነገራትን ኩነታትን እንታይ ክትገብረካ? ክተትርፈካ። ዕጭ ሓፈን ክትብል ሕጂ። ምኽንያቱ ሓሳብ ዓለም እንታይ ምዃኑ ተራ ከለ ኣይትሕዝን እዩ ክትብል። ወፂ ኣለኹ፣ ኣነ ሰጊረ ኣለኹ ክትብል። ክብሪ ንየሱስ ይኹን። ንጸሊ።